ነዚ እውን ቅዱስ ጻዕዳ ክዳውንቲ ካብ ጐይታ ጥራይ ዝርከብ የድልየና። የዒንትና ሓሚቐን ምርኣይ እውን ተሳኢንወን። ኣገልጋሊ ኩስቶ ከምዚ በለ፣ ነቢ ኩስቶ ድማ ከምዚ በለ። በለ እምበር ኮነ ኣብ ዘይበሃለሉ ዘመን፣ ግናኸ ከምቲ ጐይታ ዝርእዮ ምእንቲ ክንርኢ፣ ካብ ጐይታ ዝርከብ ኳሕሊ ናይ ኣዒንትና የድልየና ኣሎ። እዚ ድማ ምስ ጐይታ ብምዃንን ምስኡ ብምሕባርን ዝርከብ። ስለዚ ነዚ ጐይታ ዝሃበና ምኽሪ ዕሽሽ ኣይንበሎ። እዚ ናይ ጐይታ ምኽሪ ምስ እንወስዶ፣ ኣብቲ ዝብከየሉ ዘመን ኣይክንስሕቕን ኢና። ብይኹነለይ ብዝበልዎ ኩሉ ድማ ኣይክንሃልልን ኢና። ኣብቲ ጥዑይ ምህሮ ጐይታ እምበር፣ ብትምኒት ርእስና መምህራን ንምእካብ እውን ኮለል ኣይክንብልን ኢና። ውሳኔ፣ ምርጫ፣ ናትካ፣ ናትኪ፣ ናይ ኩላትና እዩ እሞ፣ ሎሚ መገዲ ህይወት ንጐይታ ባዕሉ ጥራይ ክንመርጽ ጐይታ ይጽበየና ኣሎ። እንሆ፣ ኣብ ደገ ቤት ደው ኢለ ኳሕኳሕ እብል ኣለኹ። ሓደ እኳ ድምጸይ ሰሚዑስ ማዕጾ እንተኸፈተለይ፣ ናብኡ ክኣቱ፣ ምስኡ ኸኣ ክድረር እየ፣ ንሱ እውን ምሳይ።